ሰላም፣ ከመይ ትቕንዩ ዝኸበርኩም ተኸታተልቲ መደብ ማእገር? ሰዓትና ኣኺሉ ዝተፈላለየ መደባትን ከምኡውን ሓደ ዕዱም ጋሻ ኢና ሒዝና ቀሪብና ዘለና። ክሳብ ፍጻሜ መደብና ክትከታተሉና ብኽብሪ ይዕድም። ዝኸበርኩም ተኸታተልትና፣ ናይ ሎሚ ዕዱም ጋሻና ድምፃዊ ካሕሳይ ሃብተስላሴ ዚያውያ እዩ ዝበሃል። ድምፃዊ ካሕሳይ ሃብተስላሴ ኣብ ማእከል ስልጠና ሓይልታት ምክልኻል ጉጅለ ባህሊ ሳዋ ከም ሙዚቀኛ ድምፃውን ኮይኑ እዩ ዘገልግል ዘሎ ወይ ድማ ንጥፈታቱ ዘካይድ ዘሎ። ናይ ሎሚ ዕላል ዕዱም ጋሻና ድማ ንሱ እዩ ክኸውን። ምስ ዛውያ ዝተፈላለየ ዕላላትን ከምኡ ድማ ብክራሩ ገይሩ ዝተፈላለየ ጣዕሚ ዜማታት እዩ ከስምዓና። ዛውያ፣ ኣቐዲምና ነዚ ቃለ መሕተት ፍቓደኛ ብምዃንካ ኣዝየ ከመስግነካ ዝፈቱ ብሽም ኩሎም ኣዳለውቲ መደብ ማእገር ማለት እዩ። ሓራይ ካሕሳይ ዛውያ፣ ቅድሚ ናብቲ ዕላላትና ምቕጻልና ነቶም ኣቐዲሞም ዝፈልጡኻ ተዓዘብቲ ከም መዘኻኸሪ፣ ነቶም ዘይፈልጡኻ ድማ ከም መላለዪ ትኾነና ሓንቲ ጣዕሚ ዜማታትካ ብክራርካ ጌርካ ከተስምዓና። ኣረ። ኣረ ካሕሳይ፣ ኣዝያ ጥዕምቲ ጣዕሚ ዜማ ኢኻ ክተስምዓና ጸኒሕካ። እዛ ክተስምዓና ጸናሕካ ኣሌልያ ትብል እውን ሓንቲ ኣብቲ እዋን ካብተን ጥዑማት ዝነበራ ጣዕሚ ዜማታት እየን። ድሕሪት ምልስ ኢልና ክንዝክር ተኾይንና ማለት እዩ። ሓራይ ሳዕረ፣ ናብቲ ዝቕጽል ዕላልና ኣዝዩ ክንቅጽል። ጥዑም ዜማ። ካሕሳይ መን እዩ ግን ቅድም ክንላለ? ካብ ኣቦይ ሃብተስላሴ ኣበራ፣ ካብ ኣደይ ኣለምነሽ ተሳለ ኣብ ኣስመራ ተወሊደ ዓብየ። ጭርሒ ማለት እዩ። ካብ ቀዳማይ ክሳብ ሓምሻይ ክፍሊ ኣብ ቤት ትምህርቲ ኣዱሊስ ተማሂረ። ካብ ሻድሻይ ሻውዓይ ከዓኒ ኣብ ቤት ትምህርቲ ዳሉል በለስተኛ ማለት እዩ። ካብ ሻምናይ ታሽዓይ ከዓኒ ኣብ ቤት ትምህርቲ ኢብራሂም ሱልጣን። ድሕሪኡ ከዓ ሃገራዊ ጉባኤ ንምፍጻም ሳዋ ከይደ ማለት እዩ። ካብ ሳዋ ከዓኒ ድሕሪ 6 ወርሒ ክፍሊ ታዕሊም ምስ ወደቕኩ ከዓኒ ኣብ ጉጅለ ባህሊ ክፍሊ ታዕሊም ተመዲበ ማለት እዩ። ሓራይ ካሕሳይ፣ ጽቡቕ ድሕሪ ባይታኻ ክትዕለና ጸኒሕካ። ዝያዳ ሽምካ ማለት ገኒና ብዛውያ እያ ትፍለጥ እሞ፣ ናይ ዛውያ እዛ ከም ጥብቆ ስም ኮይና ለጊባትካ ደላ ካበይ እያ መጺኣ? እና ብዛዕባ ክትዕለና ብዛዕባ ዛውያ። ዛውያ ኣብ 2002 ካሴት ነይረ፣ ዛውያ ትብል ካሴት። ሕጂ ሓንቲ ካብተን ደርፊ እያ ዛውያ ትብል ኣለትኒ። ናይታ ካሴት ኣርእስታ ዛውያ እያ። ሕጂ ባእዮም ዛውያ ዝብልኒ እምበር፣ ካልእ ሓንቲ የብላን ካሊእ መስለኒ። በታ ደርፊ በታ ደርፊ እዮም። ዝመጸት እያ እታ ዛውያ ማለት እዩ። ዛውያ ኣርእስቲ ናይታ ካሴት ድያ ነይራ ወላ ኣብቲ ኣርእስታ ናይታ ካሴት እያ ነይራ። ኣርእስታ እያ። ካሕሳይ ኣብዚ ሕጂ እዋን እንታይ ይሰርሕ? ድምፃውን ዘያምን ኣሎ ማለት እዩ። ሓራይ ካሕሳይ፣ ከም ሙዚቀኛ፣ ድምፃዊ ኮንካ ኢኻ ትነጥፍ ዘለኻ። ነዚ ሙያ ስነ ጥበብ መዓዝ ኢኻ ኣቲኻዮ? ብኸመይ ኢኻ ተላሊኻዮ? ተዕለና ስፋሕ ኣቢልካ። ሞያ ስነ ጥበብ እኳ ካብ ንእሽተይ ነይረ፣ ወዲ 12 ዓመት ገለ ጀሚረ ኣብ ተማሃራይ ከለኹ ኣብ ቤት ትምህርቲ ኣዱሊስ ኣብኡ እየ ነጥፍ ነይረ። ኣብ ናይ ቤት ትምህርቲ ገለ ባህሊ ምስኦም ኣብኡ የጥፍየ ክራር ይጻወት ነይረ። ብኡ ብኡ ከዓ ሳዋ ምስ ከድኩ ከዓ ሽዑ ኣማዕቢለ ማለት እዩ። ኣብኡ ቀጺለ። ምዕባለታት ሲ ከመይ እዩ ሕጂ? ኣባል ጉጅለ ባህሊ ናይ ቤት ትምህርትታት ነይርካ፣ ካብኡ ከዓ ሳዋ ከድካ። ሕጂ ኣብቲ ሳዋ ዝነበረ ኸ ነዚ ነገራት ክተማዕብሎስ እንታይ ጻዕርታት ኢኻ ኣካይድካ? ኣብኡ ጥልቕ ኢልካ ክትዕለና። እወ፣ ሳዋ ምስ ከድኩ ብጣዕሚ እየ ጨለል ይብል ኣነ። ሓንሳብ በቲ በገና ሃርም፣ ሓንሳብ ዋጣ ጻወት፣ ሓንሳብ ቤዝ። ብጣዕሚ ሳዋ ንዓይ ኣብሊሕኒ ኣብ ሙዚቃ። ዋላ ኣብቲ ዜማ ክሰርሕ ብጣዕሚ እዩ ኣብሊሕኒ ንዓይ። ምክንያቱ ኩሉ ብሄራት ስለ ዘለዉ ኩሉ ዓይነት ኢኻ ዝሰርሕ ኣብኡ። ትሽዓተ ብሄር፣ ሕጂ ናራ ዝሰርሕ ቤት ኩናማ፣ ሕጂ እዚኣ ኣለልያ ስማዕኩ፣ ሕጂ ካብአን እያ፣ ካብ ኩናማ እያ መፂኣ እቲኣ መበገሲት። ሕጂ ሳዋስ ብጣዕሚ ንዓይ እዩ ነይሩ። ካሕሳይ፣ ሓንቲ ካብተን ካሴታትካ ዝርኤኽዋ፣ ገጽካ ቁርተይ ተቐይሩ ነይሩ። ብድሕሪኡ እውን ንነዊሕ እዋን ንኸውን ዳርጋ ኣይርኤኹኻን ኣብቲ ስነ ጥበብ ዓለም። እንታይ እዩ እቲ ጸገም ምናልባት ካባኻ ክሰምዖ? ንሳ ኣብ ንበይነይ ትብል ኣላ፣ ንበይነይ ትብል ትፍለጥኒ ካሴት ኣላ። ኣብ 2016 እያ ዘርጊሓ። ሻዕ እያ ከማን እቲኣ እንዳሰርሐ ከለኹ ኣጋጣሚ ክሊፕ ከምዚ ወቕዒ ንፋስ ወቕዒ ንብዚ እዚ ኣፈይ ተጠቢ ጠቢ ነይሩ። ዳርጋ 2 ዓመት ሙሉእ ኣቋሪፀ ነይረ ኣርት። ብሰንካ ማለት ብሰንኪ እታ ደርፊ እንዳሰርሐ ከለኹ ክሊፕ ኣጋጢማት ነይረ። ብድሕሪኡ እንታይ ተገብረ? ብኸመይ ሓዊኻ? ሕጂ ማለት ትሕዘኒ እያ ቁሩብ ማለት ሙሉእ ሙሉእ ኣይሓወኹን ዘለኹ። ሙሉእ ሙሉእ ኣይሓወኹን ዘለኹ። ከምዚ ፀሓይ ኮይኑ ትሕዘኒ እያ እዚኣ። ኣብታ ክሊፕ ሕጂ ትፍለጥ እያ። ግን ኣምላኽ መስገን ደሓን ይሕሽ ቁሩብ ካብቲ ነበርኩስ ሕጂ ይሕሽ። ኣረ ጽቡቕ፣ እንኳዕ ከም ዝበልካ ኸዓ ካሕሳይ፣ እንኳዕ ሙሉእ ምሕረት ገብረልካ ኸዓ ንምነ ማለት እዩ። ናብ ዕላልና ክምለስ፣ ካሕሳይ፣ ከምቲ ኣቐዲምካ ክትዕለና ዝጸናሕካ፣ ኣብ ሞያ ስነ ጥበብ ከም ሙዚቀኛ፣ ድምፃዊ፣ ከምኡ እውን ዝተፈላለየ ዜማታት ብምስራሕ ኢኻ ትፍለጥ። ዝያዳ ግን ንስኻ ካብዘን ኩለን ኣብቲ ውሽጢ ሞያ ዘለዋ ዓውድታት ኣበይ ኢኻ ጸቒጥካ ትሰርሕ? ኣብ ዜማ፣ ዝያዳስ ኣብ ዜማ እየ ጸቒጠ ዝሰርሕ። ክንደይ ዝኣክል ዜማታት ኣውፂእካ ኣለኻ? ወይ ድማ ብምንታይ ኢኻ ኸ ካብ እቲ ደራፋይ ወይ ድማ ሙዚቀኛ ኣብ ዜማ ብዝያዳ ጠሊቕካ ትሰርሕ ሲ ኣስፍሕ ኣቢልካ ክትዕለና? እወ፣ እንታይ ምስኪ ሕጂ እቲ ነይሮም፣ ሕጂ ኣባላትና ነይሮም ኣብ ሳዋ። ቀንዲ ንሶም እዮም ከማን ንዓይ የጸልዮምኒ። በዓል የማነ ሚካኤለ ፍሒራ፣ ንሱ ይጸልየኒ ንዓይ ኣብ ዜማ። ወላ ሓንቲ ይፈልጥ ነይረ፣ ካብ ዝብገስ ከለኹ ካብ ሳዋስ፣ ካብ ኣስመራስ ወላ ሓንቲ ይፈልጥ ነይረ። ዳሕራይ ግን ሳዋ ምስ ከድኩ ብለካ እቲ ዜማ ኣወጻጽኣ ከመይ ይወጽእ ገለ ኩሉ ንሱ እዩ ምሂርኒ። የማነ ከዓ ብጣዕሚ እየ ዘመስግኖ፣ የማነ ሚካኤል ፍሒራ፣ ንሱ እዩ ምሂርኒ። ወላ ሃይለ ናቲ ከማን ብዙሕ ጽልዋ ገይሩለይ። ምስኡ ዳኸድኩ ገለ በቲ በገና ሒዙ ንሱ፣ ኣነ ሓንሳብ ኣባንጋላ ሒዙ ንሱ፣ ኣነ ከዓ ክራር ይሕዘሉ፣ ሓንሳብ ዋጣ። ገለ ካብኡስ ብዙሕ ተማሂረ ካብኦም፣ ካብቶም ካብ በዓል ፍሒራ፣ ካብ በዓል ሃይለ ናቲ ማለት እዩ። ሳዋ ብጣዕሚ ናይ፣ ኣነ ዝኾነ ነገር ሳዋ እያ ንዓይ ዝጸልያ፣ ኩሉ ነገር እየ ዝብል። እታ ኣለልያ ትብል ደርፍኻ ንዓይ ብውልቀይ ብጣዕሚ እያ ደስ ትብለኒ። ብዛዕባኣ ገለ ክተስምዓና እሞ ገለ ሕቶ ከኣ ኣለትኒ ኣልግብ ኣቢለ ማለት እዩ። ምስል ማርያም ፍቕረይ ድራ ልቢ፣ ተፈታዊት ናይ መፈቕቲ ዓስቢ፣ መሓዛኺ ዶ ምሳሌለያ፣ ሰመሰር ሰመሰር ጥራይ። ኣንቲ ፍቕረይ ልበይ ልበይ ልባ፣ ኣገልጋሊት ናይ ፍቕሪ ዓሰባ፣ ኣለለያ ሕራይ ሕራይ ገይረ፣ ካብቶም ቆላ ንኽቐድሕ ገይረ፣ ኣለለያ ኣለለያ መሓዛ ክሰለያ። ኣለለያ ኣለለያ መሓዛ ክሰለያ። ኣለለያ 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 ኣለለያ። መሲሉኒ ብልቢ ትሓሊ፣ ኣብ መንጎና ኮይና ንተኣሊ፣ ነቲ ትብሎ ቁኑዕ ተረዲኤ፣ በዲለኪ ንዓኣ ሰሚዐ። ዝኣመነ ድፉን ደኣሉ፣ ንዝኣምኖ መዓስ የቕልበሉ፣ ተታሊለ ብዘይገመትክዎ፣ ከምዚ ሕጂ እንከይደለዎ። ኣለለይ ኣለለያ መሓዛ ክሰራያ። ሕራይ ካሕሳይ፣ ነድሪ ናይቲ ዜማ ኣብዛ ኣለልያ ትብል ደርፍኻ ምስ ውልቃዊ ህይወትካ ዝተኣሳሰር ትመስል፣ ገለ ክትዕልለኒ ደልየካ ኣለኹ። እወ፣ ብዙሕ ሰብ እዩ ከምኡ ዝብላ ብዛዕባ ኣለልያ። ወላ ሓንቲ ምትእስሳር የብላን ምሳይ። እቲ ገርመካ እቲ ሓሳብ መጀመርያ ኣባልና ኣሎ ፋጨ ዝበሃል ፍጹም፣ ፍጹም ወዲ ቀሺ፣ እቲ ሓሳብ ናቱ እያ። ሕጂስ ንዓኒ ክሓስብ ብዛዕባ ሓንቲ ሰራም መባእሲት ይሰርሕ ከምኡ ይብለኒ ስኢሉ እቲ ሓሳብ። ሕጂስ ሕጂ እንታይ ኢሉ ልክዕ ከምዚ ዘዕለለኒስ ሓደ ዓርኩ እዩ ኣጋጢሞኹም። ካብ 75 ዓርብቲ ናብዚ ምስ መጸ ገለ ብዝስ እታ መሓዛኣ ነታ ሰበይቲ መሓዛኣ ትዕልሎ፣ ኣታ ሰበይትኻስ እዚኣ ዓርክኻስ ከምዚ እያ፣ እንታይ እያ ትዕልሎ ማለት ብዛዕባ እቲኣ ሰራም መሓዛ ትብል ሕጂ ኣለልያ መሓዛኺ ትብል። እሱ እቲ ሓሳብ ናቱ እያ። ናይ ፋጨ ይብኒ። ሕጂ እንታይ ኣነ ከዓ በቲኣ ዜማ ኣብ ሃይልና ትብል እኳ እቲኣ ኣለልያ ትብል እያ። መጀመርያ እዚኣ ኩናማ እያ ቤት ነይራ፣ ናይ ኩናማ እያ እቲኣ። ሃሌሌ፣ ሃሌሌ፣ ሃሌሌ እያ ትብል ነይራ። ሃሌሌ፣ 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 ለለለለለለለ ገይራ ትብል ነይራ። ኣነ ሕጂ ካብኡ ተበጊሰስ፣ ዋ፣ እዚ ሃሌል ኣለልያ ይብላ እሞ ኢለ። ኣነ ከዓኒ በታ ሰራ መሓዛ ጌርና ክስሒና ማለት እዩ። እምበር ዋላ ሓንቲ ምትእስሳር የብለናን። ሽዑ ግጥመን ከዓኒ እቲ ዜማ ማለት እዩ ኣመሓይሸ ስርሐ ማለት እዩ። መበገሲኡ ናይ ኩናማ እዩ እቲ ሃሌሌ ዘሎ። እቲ ቢት ከማን ካልኣይ ዓይነት ቢት ነይሩ፣ ከምዚ ነይሩ እቲ ቢት። ሃሌሌለለለለለያ፣ ለለለለለለለያ፣ ለለለለለለ፣ ከምኡ እዩ ነይሩ። ኣነ ሽዑ ናብ ሴራ ቀይረ። ሃሌሌ፣ ሃሌሌያ፣ ሃሌሌለለለያ ስርሐ ማለት እዩ። እምበር ሓንቲ ምትእስሳር የብላን፣ ሓንቲ ይብለኒ። ሕራይ ካሕሳይ፣ ሞያ ስነ ጥበብ ብኸመይ ኢኻ ተበጊስካ? መን እዩ ናብ ከምዚ ንኽትበጽሕ ደሪኽካ? ኣነ እኳ ዝብል ናይ ኣቦይ ጽልዋ ሓዲሩ ዝብል። ኣቦይ ከኣ ስነ ጥበባዊ እዩ። ካልኣይ ከኣ በዓል ዳዊት ሽላን ከኣ ጸልዮምኒ ይብል ኣነ። ካባና ብዕድመ ዕቤት እንድዮም፣ ምስኦም እንዳኸድና ብክራር ወይላ ገለ እንዳሰከምናሎም ሆርን ስፒከር፣ ቀደም ሆርን እዩ ነይሩ። ሆርን እንዳኸድና ገለ ጸልዩኒ ይብል ኣነ ከኣ በዓሉ ዳዊት ሽላን ንዓይ ጸልዩኒ እዩ ዝብል። ሕራይ ግርም፣ እንታይ ርክባትካ እስኪ ምስ በዓል ዳዊት ሽላን ቁሩብተይ ክንፈልጥ? እዎ፣ ርክባትና መተዓብይቲ ኢና፣ ብሓንሳብ ኢና ዓቢና። ብዕድመ ከኣ ሰብ መርሑና እዮም። ሕጂ እንዳኸድና ኣብ ቅዱስ ዮሃንስ ዶ ገለ ምስኦም ንኸይድ ነርና። ኣብ ዝኾነ ጓይላ ከኣ ምስኡ ይኸይድ ነይረ። ሕጂ ይሕዘሉ ነይረ፣ ማይክ ገለ ይሕዘሉ፣ ንሱ ከኣ ብሆርን ገለ ይደርፍ ነይሩ። ሕጂ ንሱ ጸልዩኒ ይብል ኣነ። ዝያዳ ግን ናይ ኣቦይ ከኣ ማለት እዩ። ኣቦኻ ብኸመይ ጸልዩካ ትብል? እስኪ ምናልባት ናብ ኣቦኻ ክንምለስ። ኣቦይ ጭራ ዋጣ ጻወት ነይሩ። እሱ ጸልዩኒ ክብል ኣነ። ኣብ ከባቢኻ ገለ ጽልዋታት ነይርካ ይመስለኒ፣ ካልእ ኣነ ከም ዝሰማዕክዎ ማለት እዩ። ኣቦኻ ብዙሕ ይቃወመካ ከም ዝነበረ ኣብ ስነ ጥበብ ዓለም የዕልሎምኒ ኣለዉ ገለ ስነ ጥበባውያን። እንታይ እዩ እቲ ተቃውሞ? እንታይ እዩ እቲ ዘጋጥመካ ነበረ ብድሆታት ማለት እዩ? እወ፣ እንታይ ኢልካ፣ ከምኡ እንድዩ፣ ኣቦ ኣይደልን ነይሩ ክጻወት ኣነ ክራር ገለ ልክዕ ከምዚ ንስኻ ኣነ ከምዚ ወዲ ሓሜን ከይበሃል ገለ ይበሃል ነይሩ። ከምኡ እያ። ይኣብየኒ ነይሩ። ንዓይ ኣብየኒ። ካብ ገዛና 10 ኣሕዋት ኣለና፣ ቅድመካ። ኣነ ራብዓይ መስለይ ማለት እዩ። ኣነ ጥራሕ ናቱ ኣርት ካብቲ ገዛና እምበር ኩልና በበይንና ሞያ ዘለና። ገሊኦም ኢንጂነር እዮም፣ ገሊኦም ከዓ ስፖርታውያን ኣለዉ፣ ገሊኦም ነዳቆ በበይንና ሞያ። ኣነ ጥራሕ። እሱ ግን ሓንሳብ ሳርቶ እትወኒ፣ ሓንሳብ መካኒክ። ኣነ ብሓይሊ እየ ወፂኣ ኣርት ትብለካ ካብቲ ገዛ። ዳሕራይ ንስኻ ምስ ወትኩ እዩ ተረዲእዎ እሱ። ዳሕራይ ከተባብዐኒ ጀሚሩ ሽዑ። ኣታ እዚ ቆልዓ ዝባ ነፊዑ እዩ። ምስ ረኣየኒ ኣብ መመረቕታ ክምረቕ ኩልና ሳዋ ቀዳማይ ደሪፈ ኣነ። ሻድሻይ ዙርያ ክምረቕ ማለት እዩ። ምስ ረኣየኒ፣ ዋ፣ ማዕረ ከምዚ ኮይኑ ኢሉ ከተባብዐኒ ጀሚሩ ሽዑ። ሓራይ ካሕሳይ፣ ኣብ ከመይ እዋናት ኢኻ ዜማታትካ ትሰርሖም? እቲ ናትካ ጽቡቕ ስምዒት ፈጢሩ ወይ ድማ ብጽቡቕ ከስርሓካ ዝኽእል ኩነታትሲ ኣብ ከመይ ዝበለ? እወ፣ ዜማ እንተ ኢልኪ፣ ዜማ ዝኾነ ክሰርሕ እኽእል እየ፣ ዋላ ኣብ ዝኾነ ግዜ ክሰርሕ እኽእል እየ። ግን ኣለዎ እቲ ቀንዲ ዜማ ዝበሃል ክመጸካ ኣለዎ። ከምዚ ተሓጒስካ ከለኻ ትወጽኦ ከለኻ ገለታት ብጣዕሚ እዩ ጽቡቕ። ተስተማቕሮ ምሽ ዳሕራይ ሽዑ እቲ ዝጓሓፍ ጉሒፍካ ገለ እምበር ዜማ ኖርማል ክሰርሕ እየ። ዋላ መዓልትስ ዋላ 20 ኸውን ዜማ ክሰርሕ እየ። ግን እቲ ዝመቀረ ግን ሽዑ ዋላ ደቂስካ ከለኻ ሓንሳብ ሓንሳብ ደቂስካ ይመጸኒ ሓንሳብ ሓንሳብ ደቂሰ ከለኹ። ተሲኤ ሽዑ ክራር ሒዘ ገለ ይመልኣ። ተረኣኹ ሽዑ በቃ ምስ ሰማዕኩኻ ብጣዕሚ ሽቲ ኣብ ህዝቢ ምስ ረኣኹኻ ብጣዕሚ ጥዑም ይመጽእ። ሕጂ ቀንዲስ ኣብ ከምኡ እዩ ዝብል፣ ኣብ ጽቡቕ ኩነታት ከለኻ ክትሰርሖ ኣለካ እየ ዝብል ኣነ። ሕራይ ጽቡቕ፣ ዛውያ። ኣነ ዛውያ ኢለ እየ ዝጽውዓካ፣ እታ ካሕሳይ ምኽንያቱ ዝያዳ እውን በታ ዛውያ ስለ ትፍለጥ ማለት እዩ። ዜማታትካ ብኸመይ ኢኻ ተዳልዎም? ኣብ ገሊኦም ኣለዉ ዘየምቲ ወይ ድማ ሰራሕቲ ዜማታት ግጥሚ ምስ ረኣዩ ዜማ እዮም ዘዳልውሉ፣ ነቲ ግጥሚ ዝሳዃዕ ዜማ ይሰርሕሉ። ኣብ ገሊኦም ድማ ዜማ ሰሪሖም ንዑ ዝመሳሰል ግጥሚ ክረኽብሉ እዮም ዝፍትኑ ወይ ድማ ክረኽብሉ ኣለዎም ኢሎም ነቶም ሰራሕቲ ግጥምታት ዝሓትዎም። ንስኻ ኸ ካብዚኦም ክልቲኦም ዓይነት ኣብ ከመይ፣ ነቲ ዜማታትካስ ብኸመይ መንገዲ ኢኻ ትሰርሖ? ኣነ ሕጂ ብክልቲኡ እሰርሕ። ሓንሳብ ግጥሚ ህቡኒ፣ ግጥሚ ምስ ሃቡኒ ኣነ ከዓ ዜማ ወዲአ ሂቦም። ወይ ከዓ ገሊኦም ከዓ ዜማ ሂቦም ምሽ ንሶም ከዓ ግጥሚ ስኩዕሉ። ሕጂ ብክልቲኡ እየ ዝሰርሕ ኣነ። ኣብ ክልቲኡ? ኣብ ክልቲኡ እየ። ጽቡቕ። ካሕሳይ ብዜማ ኣዚኻ ኢኻ ትፍለጥ። ሓደ ጥዑም ዝበሃል ዜማ ክዳሎ እንድሕር ኮይኑ ክንደይ ግዜ ወስደልካ? ብኸመይ ኢኻ ከተዳልዎ እስኪ ክትዕለና? ሕጂ ይፈላለይ እንድዩ፣ ኣብቶም ዘየምቲ ይፈላለይ። ኣነ ግን ብለካ እንድዒ ጥዑም ዜማስ ኣብ 3 መዓልቲ ገለስ ጽቡቕ ክሰርሕ ትኽእል እያ ይብል ኣነ። 3 መዓልቲ ተኮይኑ ጽቡቕ ዜማ ክሰርሕ ትኽእል እያ ይብል ኣነ። እዚ ሃታ ሃታ ኣሎ እንዶ፣ ግን ጽቡቕ ዜማ ግን ትጸርብ ዝበሃል ኣብ 3 መዓልቲ ክወስደልካ ይብል ኣነ። ሓራይ ካሕሳይ፣ ዕላልና ጌና ቀጻሊ ዘሎ። ኣብ መንጎ መንጎ ግን ከም ምስ ዓወት ብርሃነ እውን ድሮ ብኩዕ ሒዙ እዩ መጺኡ ንዓኻ ንምስናይ ማለት እዩ። ገለ ካብቲ ኣዳሊኻልና መጺኻ ዘለኻ ትሕዝቶታት ክተስምዓና። ዘለኽዮ ማላልስ ፍቕሪ ክብርትዕኒ ኢደ ጣሚረ ክለስ ዘይትርድእኒ መዓልታዊ ምዝማረይ ብጥቓ ስራሕኺ ኣስተውዕልለይ ባ ኣብ መንጎ ልዋኺ። ዘለኽዮ ማላልስ ፍቕሪ ክበርቲዑኒ ኢደ ጣሚረ ክምለስ ዘይትርድእኒ መዓልታዊ ምዝዋረይ ብጥቓ ስራሕኺ ኣስተውዕልለይ ባ ኣብ መንጎ ልዋኺ። ዕቑባ ኩን ሓፍተይ ናይ ልበይ ንእስተይ ድፍረት ተሳኢነየ ኣጽዲቐ መቐነት እታ ኣነ ዘለኽዎ ስለ ዘይፈለጥክዮ ይቕረ ኩንካ ክንዲ ስም ዝሓፍር ክንዲ ዝተናሲ ምስ ንፋስ እየ ጎየ ዘይብለይ ደንጋጺ የዒንተይ ናባኺ ዘቋመተ መዓልቲ ሰራም ዕለት እያ ኣራሚት ትዕግስቲ ንብዓተይ ናዛረ የረብረብካ ምባል ግዕንተይ ኮይኑኒ ዘኪሮ ንብትራ ንበይነይ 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 ጨኒቑኒ ንበይነይ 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 ጨኒቑኒ ንበይነይ ጨኒቑኒ ሓፍተይ የርድእኒ ንበይነይ ጨኒቑኒ ሓፍተይ የርድእኒ። ኣዝዩ ደስ ዘብል ጣዕሚ ዜማ እዩ ካሕሳይ። ካሕሳይ ንድሕሪት ምልስ ከብለካ እየ። ከምቲ ዓንተዮን ኣብ ዕላልና ጠቒስካልና ዝነበርካ ኣብ ሰዋ ማእከል መሰልጠኒ ማለት እዩ። ነዊሕ ዓመታት ኢኻ ጌርካ ምኻ ብንኡስካ ኢኻ ኬድካ ዝበዝሕ ክፋል ናይ ዕድሜኻ ኣብ ሰዋ ኢኻ ኣሕሊፍካዮ። ስለዚ ኣብ ሰዋ ብዙሕ ተዘክሮታት ክህልወካ ይኽእል እየ ዝብል፣ ምኽንያቱ ዓመት 2 ዓመት ኬድካ እውን ኣብ ሰዋ ዘይርሳዕ ተዘክሮ ኢኻ የሕዲርካ ትመጽእ ማለት እዩ። እዚ ኸኣ ከም ቦታኻ ዝነበረ ሳዋ ብዙሕ ተዘክሮታት ወይ ድማ ፍሉይ ጦብላሕታታት ዝፈጥረልካ ክኸውን ይኽእል ኢለ ኣነ ይሓስብ። ብዘይካዚ እውን እቲ ናይ ስነ ጥበብ ሞያ ኣብ ሳዋ ኢኻ ኣማዕቢልካዮ። ሕጂ ነዚ ኣብቲ ውሽጢ ኣቲኻ እቲ ተዘክሮታትካን እቲ ኣመዓባብላኻን ከመይ ከም ዝነበረ ኣስፊሕካ ክትዕለና። ደሓን ምስ ኣጥብቕ ኣቢለ እውን ኣነ ክሓተካ ካሕሳይ። ሳዋሲ እንታይ እያ ንዓኻ? እንታይ ኢኻ ከሲብካ እስኪ ካብ ሳዋ? እንታይ ርኢኻ ካብ ሳዋ? ኣነ ካብ ሳዋ ብጣዕሚ ከሲበ። ሳዋ ንዓይ ብጣዕሚ እያ ኣኽሲባትኒ ማለት እየ። ምስ ከድኩ ሳዋ ምሽለካ ብጣዕሚ እያ፣ ኣነ ከም ሳዋ ንዓይ ሳዋ ስለ ደብርስ ዋላ ሓንቲ ኣነ እዚ ሞያ እዚ ኩሉስ ኣይምቐሰምኩን እዩ ዝብል ኣነ። ዜማይ ምኾንኩን ደራፋይ ኣይምኾንኩን ዝብል ኣነ። ሕራይ ክቡራት ተኸታተልትና፣ ሕጂ እውን ናብ ዕላልና ተመሊስና ኣለና። ሕራይ ካሕሳይ፣ ብዕላል ከም ዝሰማዕናዮ ብዙሕ ናይ ሙዚቃ መሳርሒታት ኢኻ ትኽእል። እቲ እስኻ ትኽእሎ ናይ ሙዚቃ መሳርሒታት እንታይ እዩ? እስካ ኣለና። ደሓን እዩ ማለት እዩ፣ ሙሉእ ሙሉእ ፍትን እየ። በር ሕጂ በገና ፃወት እየ፣ ዋጣ ከማን ፃወት እየ። ሕጂ እዛ ካራሜላ ትደርፍ ባዕለይ ሃሪመያ ዋጣ ኣለኹ መን ፃወትኩ ካሊእ ኣብ ካሊእ ስቱድዮ ገለ። ቤዝ ጊታር ከዓ ፍትን እየ። ካብዚኣተን ብዝያዳ ነየነይቲ መሳርሒ ሙዚቃ ኢኻ ትጥቀመላ? ነየናይ ቅዲ ናይ ደርፍኻ? ኩሉ ይጥቀመሉ ኣነ። ሓራይ ካሕሳይ፣ ዛውያ ብቁፅሪ ትፈልጦ ትኾንካ እቲ ዝሰራሕክዮ ዜማታት ካብ ናትካ ደርፊ ይኹን ነቶም ካልኦት ስነ ጥበባውያን ዝሰራሕኩላ ኣዝየን ፍሉጣት ትብለን ወይ ድማ ብቐረባ ክዝክረን ትኽእል ክትጠቕሰልና ትኽእል ኢኻ? እወ፣ ናተይ ማለት እዩ ዜማታት ዝሰራሕክዎ መጀመርያ ዛውያ ትብል ካሴት ባዕለይ እየ ገይረ ኩላ ዜማ ማለት እዩ። ግጥሚ ከዓ ነይሮም በዓል ጫሪ እዮም ገይሮምለይ። ኣለልያ ትብል ዜማ ባዕለይ ሰሪሐ። ሃይልነት ከዓ ሓጊዝኒ፣ ብሓንሳብ ኮይና ሃይልነት ከዓ ሓጊዝኒ። ካራሜላ ትብል ደርፊ፣ ካራሜላ ከዓ ባዕለይ ገይረ ዜማ። ንበይነይ ትብል ባዕለይ ሰሪሐያ ዜማ። ሸማሕ ትብል ከዓኒ ባዕለይ ገይረያ። ዓዘዘት ከዓ ትብል ኣለትኒ ባዕለይ ሰሪሐዮ። ብዙሓት ባዕለይ ሰሪሐ ዜማታት ናተይ። ናይ ሃገር ከዓ ኣለኒ፣ ሃገር ከዓ ኣሎ ናይ ብራዊ ኢለ ዝደረፍኩ ገለ እሱ ናይ በዓል የማነ ሚካኤል እየ ሰሪሐለይ ዜማ ማለት እዩ። ዝሃብኩም ከዓ እዋ፣ ንካልኦት ስነ ጥበባውያን ዝሃብካዮም ዝሃብኩም ከዓኒ ምጥቃስ ይከኣል እዩ። ናይ ሚለን ሃይሉ ናተይ እንተኢልዎ ትብል ናተይ እያ። ምችእኒ ከዓ ሚለን ሃይሉ ኣነ ፈትዮ። እዋ። ናይ ሳባ ዓንደ ማርያም ኣንታ ሓለንጋየ መኾረይኻ እንታይ ትብል ንሳ ናተይ እያ። ናይ ሲልቫና መሓሪ ኩመላይ ሕላመይ ንገለ ከም ሕላመይ። ዝፈልጠን ከዘክረካ እየ። ናይ ቴዲ ኬፍ ከዓ ኣውላደይ ትብል ሓዳሽ ወፂኣ ኣላ ናተይ እያ። ናይ ሳሙኤል ኤሳው ከዓ ኣይትበድልዋ ትብል። ተስማርያም ተኸስተ ዕቡነይ ትብል ኣላ። ናይ ተስማርያም ከዓ ካልእ ኣላ ሉሌ ትብል ኣላ ሓንቲ ይብል ኣለኹ ንዑ። ሓደ ከዓ ፍሊሞን ይበሃል ኣሎ፣ ዓሰብ ትብል ከዓ ሰሪሐ ኣለኹ ንዑ ፍሊሞን። ኣርያም ዘሚካኤል ከዓ ሓዳሽ ወፂኣ ኣላ ማይነር ተጋይሽካኒ ትብል። ናይ ካልኣይቲ ከዓኒ ናይ ኣርያም ኣይትደውለለይ ትብል ደርፊ ኣላ። ኦኬ። ሓንቲ ከዓ ሄለን ሽማ ኣላ፣ ሄለን ተስፋየሱስ ከዓኒ ዕድለይ ትብል ሰሪሐ ኣላ። ኣሎ ብዙሕ እዩ ሕጂ። ደሓን እቲ ዝከኣል ንምጥቃሱ ወይ ድማ ነቲ ንምዝኽኻሩ እንድዩ። ኣዝዩ ብዝሕ ዝበለ እሞ ከዓ ተሰማዒ ዝኾነ ዜማታት ኢኻ ሰሪሕካ ዘለኻ ካሕሳይ ዛውያ። ካብ ሞያዊ ማለት ኣብ ዝተፈላለየ ሞያታት ዝተፈላለየ ፀገማት ወይ ድማ ብድሆታት የጋጥም እዩ። ንዓኻ ኸ ኣብ ሞያ ስነ ጥበብ ኣብ ትዓብየሉ ዘለኻ እዋን ዘጋጠመካ ሽግራት እንታይ ኣሎ? እሞ ኸ ንዕኡ ንምሕላፍ ብኸመይ ኢኻ ሰሪሕካሉ ወይ ድማ ብኸመይ ሰጊርካ ኣብ ጉዕዞ ናይ ስነ ጥበብ ትርከብ ኣለኻ? ክሳብ ሕጂ ዘጋጠመኒ ሽግር ሓንቲ የለን። ከምዛ ዝበልኩ ሓፍቲኣ ናይ ሕማም ዝበልኩ ንሳ እያ እምበር ሓንቲ ሕጂ ዝኾነ ክሰርሕ ሕጂ ተዳልየ ኣለኹ ማለት ተበጊሰ ሕጂ ተበጊሰ ኣለኹ እየ ዝብል። ንኩሉ ኩሉ ክዓሞ እየ ማለት ወላ እቲ ዋጣ እቲ ቤዝ ገለ ኩሉ ሕጂ እንኳዕ ጥራሕ ኣምላኽ ከምዚኣ ግበረለይ። ብሕጂስ ካባኻ ብዙሕ ኢና ክንፅበ ማለት እዩ። እወ። ዛውያ። ክሰርሕ ኢና ሕጂ ደኣ። ሕራይ ፅቡቕ። ሳዕሪ ዕላል ኣለካ ድዩ ወላ ገለ ኣስማዕና ክንብሎ? ሕራይ ካሕሳይ፣ እታ ናይ መጀመርያ ካሴትካ መዓስን ብኸመይን ኣበይን ኢኻ ኣዳሊኻያ? እንታይ እያ ኸ ትሕዝቶኣ? እታ ቀዳመይቲ ካሴት ዛውያ እያ ትብል። ንሳ ከዓ 2002 ኢለካ ነይረ፣ ሽዓ እየ ዘርጊሐያ። ሕጂ ኣጋጣሚ ዕረፍቲ መፂአ ካብ ሳዋ። ምስ መፀኹ ሜጋ ሚክስ ስቱድዮ ኢሳቅ ማለት እዩ። ከምዚ ኣላ ካሴት ስርሓ ይብለኒ። ሕጂ እንዳሰራሕዋ ከለኹ ሰሙን እዩ፣ ኣብ ሰሙንስ ተወዲኡ። ኣጋጣሚ ብሰብ ሕጂ ሳዋ ብሩእ ተባሂለ ተፀዊዐ ንሳዋ ውረድ። ንሳ ከማን ማለት እቲ ከይወድእኳ ከለኹ እየ ከይደ። ግን ዳሕራይ ተመሊሰ ግን ሰሪሐ ማለት እዩ። ቀዳመይቲ ካሴት ዛውያ እያ። ቅድሚኡ ስም ሓንቲ የብለይን ነበር ደርፊ። ሕራይ ካሕሳይ ዛውያ፣ ካብ ዘዕላልና ቁሩብ መዛነይ ክኾነና፣ ሕጂ እውን ካብቲ ኣዳሊኻልና መፂኻ ዘለኻ ጣዕሚ ዜማ ሓደ ክተስምዓና። ኣበየ ክረኽባ? ኣቲ ፍቕረይ ፍቕረይ እዛ ፍቕረይ ዕምበባ እንተደለኹዋ እባ ኣበየ ክረኽባ? ኣንቲ ፍቕረይ ዕምባባ መስከረም፣ ኣንቲ ፍቕረይ ዕምባባ መስከረም፣ ከመይ ናይና ንሕልፋ እዛ ዓለም፣ ከመይ ናይና ንሕልፋ እዛ ዓለም። መልክዐኛ ቆልዓ ተፈታዊት፣ መልክዐኛ ቆልዓ ተፈታዊት፣ ዋይ ተፈታዊት። ኣንቲ ፍቕረይ ወለሎ ወለሎ፣ ኣንቲ ፍቕረይ ወለሎ ወለሎ፣ እዚ ናብራ ሳዋ ከመይ ኣሎ? እዚ ናብራ ዓለም ከመይ ኣሎ? ፍቕርና ከይኣትዎስ በለሎ፣ ተቃለሲ ሎምስ ሓዲእሎ፣ ወይ ሓዲእሎ። እዛ ፍቕረይ ፍቕረይ፣ እዛ ፍቕረይ ወለላ፣ እንተደለኹዋ እባ ኣበየ ክረኽባ? ኣንቲ ፍቕረይ ዕምባባ መስከረም፣ ኣንቲ ፍቕረይ ዕምባባ መስከረም፣ ከመይ ናይና ዝሕልፋ እዛ ዓለም፣ ከመይ ናይና ዝሕልፋ እዛ ዓለም። መልክዐኛ ቆልዓ ተፈታዊት፣ መልክዐኛ ቆልዓ ተፈታዊት። ካሕሳይ፣ እዚ ክተስምዓና ዝጸናሕካ ጣዕሚ ዜማ ባዕልኻ ዘዳለኻዮ ድዩ ወላ ዝነበረ ኢኻ? እዚ ኣብ ሳዋ ንደርፎ ነበርና እዩ። ኣብ ሳዋ እምበር ናተይ ኣይኮነን። እዚስ ተደሪቡ ናይ ኣስመሮም ከይኮነ፣ ኣስመሮም ደራፊኣ፣ ኣስመሮም እዩ ዝበሃል ደራፊኣ። እምበር ኣብ ሳዋ ንደርፎ ነርና እዩ። ኣረ፣ ጽቡቕ፣ ገለ ካብቲ ኣብ ሳዋ ዝነበረ ማለት እዩ። እሞ ንድሕሪት መሊስናካ ጸኒሕና ኢና ንሳዋ። ብጣዕሚ። ኣራይ ግርም ዕላል። ካሕሳይ፣ እቲ ናይ ቀደም ጓይላ ናይ ገዛውትኹም እስኪ ዘክረልና፣ ገለ ዕለና ብዛዕባኡ። ቀደም እንታይ መስልካ፣ ከምዚ ግርም ኣይኮነን፣ ከምዚ ስፒከር ጌርካ፣ ዓቢ ስፒከር፣ ሞንታርቦ ኣይነበረን ሽዑ። ብሆርን ኢና ንጻወት ኔርና። ሆርን ተሰኪምና ንኸይድ፣ ምስ በዓል ዳዊት ሽላ ማለት እዩ። በዚ ሓንሳብ ማይክ ዝሕዘካ ኣለዎ፣ ቆልዓ ዝሕዞ ኣብ ሓንቲ ፊስታ ኮፍ ትብል። ናይ ሎሚ ግን ገለ ስፒከር ገለ የለን። ሓራይ፣ ዛውያ ኣብኣ ከይወጸና ከለና ካብዛ ዕላል ናይ ቀደም ማለት እዩ፣ ናይ ቀደም ጓይላ፣ ኣቐዲምና ኣብ ዝተራኸብናሉ ሓደ ግዜ ማለት እዩ፣ ኣቦኻ ጓይላ እስከይረኣየካ ማለት እዩ፣ ንስኻ ክተጻወት ሓዲርካ እሞ ኣብ ገዛ መጺኡ ጓይላ፣ ኣቦኻ፣ "እዋይ ሎሚ ለይቲ ዝተጻወትናዮ ጓይላ" ገለ ኢሉ፣ ንስኻ ምዃንካ ከይፈለጠ መቸም በቲ ዝነበረ ጓይላ ግን ተሓጒሱ ነቶም ኣባላት ስድራኹም ከም ዘዕለሎም ገለ ነጊርካ ነርካ እሞ፣ ንተዓዘብትና ኸኣ ካብ ቃላትካ ክሰምዕዋ ከመይ ነይሩ እቲ ህሞት? ሕጂ ንድሕሪት ተመሊስካ ክትዕለኒ። እወ፣ ሽዑ 94 እዩ ነይሩ። ኣነ ወዲ 13 ዓመት ገለ ነይረ ሽዑ። ሕጂ ኣቦይ ብከተማ እዩ መጺኡ፣ ኣምሲ መጺኡ። ኣብቲ ገዛትና ጓይላ ኣብ ጥቓና ነይሩ። ኣብኡ እዩ መጺኡ፣ ኣብቲ ገዛትና ነበርና። ሕጂ ኣነ ይርእዮ ኣለኹ፣ እሱ ይርእየኒ ኣሎ። ይስዕስ እዩ። ኣነ ከዓ ብውሽጢ ክራር ይጻወት ነይረ። በቲ ሆርን ገይረ ይጻወት። ኣብኡ በቃ ሽሽ ዝብል። ሕጂ በቃ ነደይ እዩ ዝዕላ። ዝሓደርናዮ ሎማዓንቲ ለይቲ ግደፍዮ፣ ጓይላ ገለ ብላ። ወድኻ እዩ ይጻወት ነይሩ ትብላ ንስኻ። ኩሉ ሓሳዊት ገለ ብላ ንስኻ። ደሓር ይሓተኒ ንዓይ። ኣነ ከዓ ፈሪሐ እንደ። ወይ ገለ ኢለ። ኣይኣምንን እየ ገለ ኢሉኒ። ገሪሙ፣ ብጣዕሚ ገሪሞ። ድሓር ከታብዐኒ ጀመረ ሽዑ ድሕሪኡ ማለት እዩ። ሽዑ ከዓ ኣይተናኹን ሳዋ ከይደ ማለት እዩ። 97 ከይደ ሳዋ ሽዑ። ሽዑ ኣጆኻ ጥራሕ በል፣ ማለት ሞራል በለኒ ነይሩ ሽዑ ግን። ርእይዎ ማለት እዩ፣ ጽቡቅ ጌርካ። ወኒ ሰብ ተበራብር ምዃንካ ምስ ፈለጠስ፣ እምበር ደራፋይ ቅድሚ ክኸውን ክንደይ ይኽእል እዩ። ትንሽ ግደ ኣሕሊፈ ክንደይ ክንደይ። እዞም መካኒክ እትወኒ ሓንሳብ፣ ሓንሳብ ስፓርቶ ምህረኒ። ኣጸልየ ከዓ፣ ምስልካ ዘይተቐበልካዮ ሞያ ከመይ ኢኻ ክኸውን? ድሓር ግን ተረዲእዎ፣ ሳዋ መጺኡ ነይሩ ሽዑ። 97። ምስ ክልተ ሳዋ 97 መጺኡ፣ ቆልዓ ከለኹ ከይደ ኢለካ ምሽ? መጺኡ ንክመልሰኒ ሓሲቡ ሽዑ። ኣይምለስን እየ ኢለ ሳዋ ኢለ፣ ካብ ሳዋ ኢለ። ኣይምለስን እየ። ካልእ ከዓ እቶም ወንበሩ ኣባላት ብጣዕሚ ፈትዮም ሽዑ። ንእሽቶ ዝነበርኩ ገለ ኩሎም ንዓይ በቲ መራሒ ኢለ ሓደ ንዓይ በቲ መራሒ በቲ የስምዖም ክራር ገለ ገለ። ብዝኾነ ታዕሊም ወዲአ ማለት እዩ። እታ ኣርት ከዓ ክንብለኩም ማለት እዩ። እታ ምሸት እቲኣስ፣ ተመስገን። ምጸ ምጸ መዓር፣ ሃዋ ሃዋ ካራሜላ፣ ካራሜላ። ክቡር ሰቲኹ፣ መልክዓ ድምቀት ወሲኹ። ኣመና ቢገያ ብልቢ ኣነስ መሪጸያ ተመንያ። ኣኽ ነዋሕ መሸከል ድራርና ዓይኒ መስሕብ ኣለዋ ዝቕስቅስ ወኒ ድምቕቲ ገምበል መብራህቲ ጸላም ፈዋሲ ጭንቀት እያ ኣርማ ናይ ሰላም። ወርሒ ወጋሕታ ምስሊ ናይ ገድላ ተኣምር ፍጥረት ካበያ መጽያ ካበያ መጽያ ሕማቕ ዘይወጻ እንተሰሓቐት ኣስናን ኣሚና ጉርዕ ተበለት መልክዕ ወኒና መኸነንያ። ከምዚኣስ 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 የለን ንኹሉ ሰብ ኸኒና። ምጸ ምጸ መዓር ካዋ ካዋ ካራሜላ። ከምዚኣስ የለን ንኹሉ ሰብ ኸኒና። ምጸ ምጸ መዓር ካዋ ካዋ ካራሜላ። ልባዊ ስዕረት ዕጋበት ልቢ ኳዕናን ደናጉ ዘስብል ቀልቢ። ጉዳምያ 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 ጽብቕቲ ቅርጺ ስየ ቁመና ደኒና ትሕለፍ ዓይነት ከይኾና። ጉዳምያ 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 ጉዳምያ። ፍጹም ኣበር ዘይወፀ ካብ ኩላተን ተመሪፀ ከማስ የለን ዝዋሕለለ ጠባይ ልቦና ተዓደለ። መዓር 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 ወለላ ወይኒ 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 ዘለላ ሸዊት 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 ገደና ሃዋ ሃዋ ካራሜላ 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 ካራሜላ። ፍጹም ኣበር ዘይወፀ ካብ ኩላተን ተመሪፀ ከማስ የለን ዝዋሕለለ ጠባይ ልቦና ተዓደለ። መዓር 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 ወለላ ወይኒ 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 ዘለላ ሸዊት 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 ገደና ሃዋ ሃዋ ካራሜላ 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 ካራሜላ። ፍጹም ኣበር ዘይወፀ ካብ ኩላተን ተመሪፀ ከማስ የለን ዝዋሕለለ ጠባይ ልቦና ተዓደለ። መዓር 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 ወለላ ወይኒ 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 ዘለላ ሸዊት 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 ገደና ሃዋ ሃዋ ካራሜላ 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 ካራሜላ። ሕራይ ክቡራት ተኸታተልትና፣ ሕጂ እውን ዕላል ምስ ካሕሳይ እዩ ዝቕጽል ዘሎ። ዕላል ምስ ካሕሳይ ኣዝዩ ምቁር እዩ ዝመስል ዘሎ። ካሕሳይ፣ እስኪ ንስኻ ካብተን ህዝቢ ብዝያዳ ይፈትዋ እዩ ትብላ ደርፍኻ ባዕልኻ ምርጽ ኣቢልካ ክተስምዐና። ቅድሚ ምስማዕና ግን ሳዕረ፣ ናብ ህዝቢ ተዘርጊሐን ዘለዋ ፍርያትካ ክንደየን ዝኣኽላ ክሳብ ሕጂ ኣብ ሰማዓይ እዝኒ በጺሐን ዘለዋ ማለት እዩ? ዳርጋ እስከ ሸውዓተ ክሊፕ ገይረ ኣለኹ፣ ሰሪሐ ኣለኹ። ሸውዓተ። ግን ኣብ ዩቲዩብ ንጻይን ዘሎ። ቀንዲ ግን ኣብ ካራሜላ እየ ዝፈትዎ ቦታ። ካራሜላ ንበይነይ ትብል ኣለኒ። ኣለልያ ከዓ ከምኡ ማለት ሰለስቲአን። ኣለውን በዓል ሸማሕ ኣለዋ፣ ሕጂ ወላ ዓዘዘት ኣሎ። ግን ሰብ ኣብ ህዝቢ ግን ቀንዲ ግን ሰኔን ወራ ኣብ ዩቲዩብ ከማን ጽቡቕ ዝኸዳ ሰኔን ክሳብ 1 ሚልዮን መጺሓ ኣላ፣ እቲኣ ንበይነይ ትብል ኣላ። ወራ ካራሜላ ከምኡ። ኩሉ ሙሉእ ትሕዝቶታትካ፣ ናይ ትሕዝቶ ፍርያትካ ማለት እዩ፣ ካብቲ መጀመርያ ክሳብ እዚ ሕጂ እዋን ተፍርዮም ዘለኻ፣ እዎ። ናብ እዝኒ ሰማዕቲ በጺሖም ዘለዉ እዞም ዝበልካና ኣሃዛት ሸውዓተ እዮም። ኣለዋ፣ ሸውዓተ ክሊፕ ገይረ ኣለኹ። ሓራይ። ሕጂ ኸዓ ሓድሽ ዓመት ከዓ ሓንቲ ከዓ ሰሪሐ ኣለኹ። እዚ ናይ 2020 ከዓ ዘርጊሐ ኣለኹ፣ ሓዳሽ ባህላዊት ሰሪሐ ኣለኹ። ካሕሳይ ዛውያ፣ ሸውዓተ ዝኣኽላ ደርፍታትካ ብመልክዕ ክሊፕ ዘርጊሕካየን ዘለኻ። ክብደት ናይ ኣሰራርሓ ክሊፕ ከመይ ዝመስል እስከ ገለ ክትብለና? ኦኬ፣ ብጣዕሚ እዩ ክሊፕ ከቢድ እዩ ክስራሕ። ሕጂ ኣነ ከማን ገርመካ፣ እዚ ክሊፕ እዚ ኩሉ ዝሰርሖ ሳላ ሪምና ዝበሃል ኣሎ፣ ሚካኤለ ሪምና ስታር ሽወደን ኣሎ። እሱ እዩ ኩሉ ንዓይ ተባብዐኒ፣ ኣነ ከዓ ብጣዕሚ ብልቢ እየ ዘመስግኖ። ክሳብ ሕጂ ኣብ ጎነይ እዩ ዘሎ። እዚ ኩሉ በዓል ካራሜላ ንበይነይ እሱ እዩ በዓል ይመውልኒ። ሚካኤለ ጸጋይ ሪምና ስታር ማለት እዩ። እምበር ከቢድ ብጣዕሚ ክሰርሖ ከቢድ። ሎሚ ናይ ካሜራ ጥራሕ 3000፣ ናይ ኤዲት 3000 ብጣዕሚ ከቢድ እዩ። ደገፍ ክህልወካ ኣሎ፣ ሰብስ ክህልወካ ኣለዎ እየ ዝብል። ሕራይ ካሕሳይ፣ እስከ ምስኣ ተኣሲረ ምስዛ ናይ ሳምራዊት ሊብዮ፣ ኣብ ስነ ጥበብ ዓለም ብሓፈሻ እንታይ ዘጋጥሙ ጸገማት ኣለዉ? ብኸመይ እዮም ከ ዝብድሁ ወይ ከዓ ዝፈትሕዎም? እንታይ ኣለና? ብጣዕሚ እዩ ኣብ ስነ ጥበብ ዘጋጥም ብጣዕሚ ብዙሕ እዩ ዘሎ። እምበር ሕጂ ኣነ ገርመካ፣ ኣነ ብጣዕሚ ኣምላኽ ተመስገን እየ ዝብሎ። ኣብዚ ምብጻሕ ከማን ብጣዕሚ እዩ። ሎሚ ዘይምልከት ሰብ ድሕሪ ሂብካ ዋላ ሓንቲ ክትፈልጥ ኣይትኽእልን። ካልኣይ ከዓ ሽንግርዋ ከዓ ብጣዕሚ እየ የመስግኖም። ብዝገጠም ሽንግርዋ ዝገብሩ ኣለዉ ብጣዕሚ እምበር ንፉዓት ኣለዉ ደረፍቲ ብጣዕሚ ብጣዕሚ። ሕጂ ኣነ ዝፈልጦም ኣለዉ ብጣዕሚ ብጣዕሚ ንፉዓት ኣለዉ። በዓል ተስፋማርያም ዝበሃል ኣለዉ ዳዕሮ ንፉዕ ዓቕሚ ዘለዎም ግን ኣይወፅን ገርመካ። ሰኣን ገንዘብ ኣለዉ። በዓል ወዲ ዓሰብ ዝበሃሉ ንፉዓት ኣለዉ። ወራ ኣባላትና ከማን ኣለዉ ንፉዓት ኣለዉ ከማና እዞም ሓደሽቲ። ናፍቐትካ የበልኒ ጽብቕቲ ዓይኒ ኣተስሙኒ። ጎምቦ ናይ መሸላ ጽብቕቲ ፍጥረት ኣተስሙኒ። ጉማየ ጎርዞ ዓድና ወዛ ምቅልቲ ጉማየ ትኸድዮ ለምለም ትረግጽዮ ሰቲ ጉማየ ንዓኺ መሪጸ ንዓኺ ዕሪቲ ጉማየ ደይብ ላዕሊ ውረድ ንታሕቲ ጉማየ ናደይ ክትሪኤኪ ንወደይ ክብለኪ ኣሃይ ጉማየ ሃላይ። ጉማየ ዳሎ ጎርዞ ዓድና ወዛም ቅብቲ ዘውያይ ወለሎ ዓይኒ ኩሕሎ ትርኢት ብርሃን እዩ ግርማ ዝዓሰሎ ሓላኽ መዓንጣ ክሳድ መኾምብያ ዘላግዓሲ ጸጉርኺ ዛውያ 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 ዛውያ። እዋ። ካብዚኣ ዘለት። ካሕሳይ ዛውያ ሓቂ እዩ ዳ ካብዚኣ። ብኻዳ ሹሽ ክብል እሞ ከም ዝተጻወትካ ማለት እዩ። ኣራይ እዚ ገለ ካብቲ ትሕዝቶ ባህላዊ እንድዩ፣ እቲ ዘመናዊ ኸ? ምጸ ምጸ መዓር ሃዋ ሃዋ ካራሜላ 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 ካራሜላ። ሓቅኻ ኢኻ ካሕሳይ፣ ኣብ ክልቲኡ ተነጠፍካ እውን እንደ ኣነ ብናተይ ርእይቶ ማለት እዩ፣ ኣዚኻ ተድምዓሉ ኮይኑ እዩ ዝስምዓኒ። ጽቡቕ፣ ሳዕረ ዝተመደበልና ግዜ እውን እንዳኣኸለ እዩ ዝኸይድ ዘሎ። ገለ ዘይተተንከፈ ካብ ዝበልናዮ ኣርእስቲ ውፅእ ዝበለ ሕቶ ተለካ ናብ ካሕሳይ ክንኣርሞ። ሰዓትና ናብ ምእኻሉ ስለ ዝኾነ ምስ ክቡራት ተኸታተልትና እውን ክንፋኖ ናብ ዝተረፈ መደባት ኤሪ ቲቪ ክንሰግር ስለ ዘለና። ኣብ መወዳእታ ምናልባት ንካሕሳይ ዕድል ክንቦ፣ ክተመሓላልፎ ትደሊ መልእኽቲ እንድሕር ኣሊካ፣ ሓፈሻ ማለት እዩ። ኣነ ብጣዕሚ ብልቢ እየ ዘመስግን። እዚ ሚዛና ኣብዚ ዓዲምኩም ዝበኩለይ ውለት ብጣዕሚ እየ ዘመስግን። ምስጋና ከዓ ንኣኹሎ ከዓኒ ጉጅለ ባህሳዊ ማእኸል ስልጠና ሓይልታት ምክልኻል ብጣዕሚ እየ ዘመስግኖም። ኣብ ጎኒ ኮይኖም ክሳብ ሕጂ ምስኦም ምስ በለወይ ካልኣይ ከዓኒ ንበዓልቲ ቤተይ ብስራት ቀሺ ዳዊት፣ ንሚካኤለ ጸጋይ፣ ንኖሆም፣ እቲኦም ንዓይ ኣብ ጎኒ ዘለዉ ክሳብ ሕጂ ማለት እዩ። ዘተባብዑኒ ዘለዉ ብጣዕሚ እየ ዘመስግን። ዝኸበርኩም ተኸታተልቲ መደብ ማእገር፣ ናይ ሎሚ ትሕዝቶታትና እዚ ክትዕዘብዎ ዝጸናሕኩም ነይሩ። ቅድሚ ናብ ዝተረፉ መደባት ኤሪ ቲቪ ምሕላፍና ግን ናይ ሎሚ ዕዱም ጋሻና ዝነበረ ድምፃዊ ሙዚቀኛ ካሕሳይ፣ ዝያዳ ድማ ብዛውያ ዝፍለጥ፣ ኣዝየ እየ ዘመስግነካ። ነዚ ቃለ መሕተት እዚ ፈቓደኛ ኮንካ ካብ ግዜኻ መቒልካ ኣብዚ ምሳና ኮፍ ኢልካ ብምዕላልካ ማለት እዩ። ከምኡ እውን ምሳኻ ኮይኑ ኣብዚ መንእሰይ ዓወት ብርሃነ ብደረቡካ ገይሩ ንክራርካ ከሰንዮ ጸኒሑ እሞ፣ ዓወት ደጊመ ብሽም ኩሎም ተዓዘብትን ኣዳለውቲ መደብ ማእገርን ከመስግነካ ይፈቱ። የቐንየልና። ኣብ ካልእ እዋን ኣብ ዝሰፍሐ ስራሓት ድማ ክንራኸብ ተስፋ ይገብር። የቐንየለይ ደጊመ። ዝኸበርኩም ተኸታተልትና፣ ናይ ሎሚ ትሕዝቶ ኣብ ዛዚምና ኣለና። ዝመጽእ ሰሙን ምስ ካልእ ትሕዝቶ ክንራኸብ ኢና። ንሕጂ ምስ ዝተረፈ መደባት ናይ ኤሪ ቲቪ ክንገድፈኩም ኢና። ሰላም መዓልቲ።